ሰላም ክቡራት ተኸታተልቲ ሓበን ሚድያ፣ ከመይ ቀኒኹም? እምበኣርከስ ሎሚ እውን ከምቲ ልሙድ ኣብ ሓቀኛ ዛንታ ዝተመርኮሰ ፍቕራዊ ህይወት ሒዝናልኩም መጺና ኣለና። ምትብባዕኩም ኣይፈለየና። ናብቲ መደብ ከብለኩም። ስመይ ፌበን ይበሃል። ተወሊደ ዝዓበኹሉ ኣብ ከባቢ ኣስመራ እትርከብ ሓውሲ ከተማ ቆሸት ዝበሃል ኮይኑ፣ ነደይ ሓንቲ እየ። ኣደይ ናይ ዕድል ነገር ኮይኑ ዕዉት ሓዳር ኣይመስረተትን። ብፍቕሪ ዝቐረባ ሰብ ኣብ መንጎ ፍቕሪ እንከለዉ ምስ ካልእ ሰብ ክዘውር እዩ ጀሚሩ። እዚ ኩነታት ክፍጠር እንከሎ ኣደይ ንዓይ ነፍሰ ጾር እያ ነይራ። ኣቦይ ነደይ ሽማግለ ልኢኹ ጓልኩም ሃቡና ኢሉ ተፈቒዱሉ ንመርዓ ቆጸራ ተቖጺሩ እዩ ነይሩ። ቆጸራ መርዓ እንዳተሸባሸቡ እንከለዉ እዩ ኣደይ ኣብቲ ኣቦይ ገዛ ተኻርይዎ ዝነበረ ገዛ ሃንደበት ምስ ከደት ኣቦይ ምስ ሓንቲ ጓል ኣንስተይቲ ኣብ ዓራት ተጋዲሙ ዝረኸበቶ። ኣደይ ብስንባደ ገጻ ኣዚራ ናብ ስድራኣ ብምኻድ እዚ ሓሳብ ናይ መርዓ ከቋርጽዎ ከም ዘለዎም ሓበረቶም። ስድራኣ ሃንደበት ዝኾኖም ዘረባ ብምስንባድ ስለምንታይ ከምኡ ትብል ከም ዘላ ምኽንያታ ክትነግሮም ብትሕትና ድሕሪ ምሕታቶም፣ ንሳ እውን እቲ ብዓይና ዝረኣየቶ ኩሉ ብግልጺ ነገረቶም። ነደይ ስድራኣ እውን ኩሉ ዝበለቶም ድሕሪ ምስምዖም፣ ምስ መላእ ቤተሰብ ድሕሪ ምርድዳእ እቲ መርዓ ከም ዝቋረጽ ገበሩ። ኣቦይ ነደይ በቲ ዝገበሮ ነገር ተጣዒሱ ይቕሬታ እኳ እንተሓተታ፣ ኣደይ ግን ብፍጹም ኣይከውንን እዩ ኢላ በይና ከተዕብየኒ እያ ወሲና። ኣነ ድሕሪ ምውላደይ እውን እንተኾነ ኣቦይ ተደጋጋሚ ይቕሬታ እንዳበለ ናብ ዝነበርዎ ክምለሱ ዋላ እንተፈተነ፣ ኣደይ ግን ብፍጹም ኣይከውንን እዩ ኢላ እያ ድሕሪ ምቕባጽ፣ ንዓይ ክንዲ ኣቦይ ክንዲ ኣደይ ኮይና ዋላ ሓንቲ ከይጎደለኒ ብጽቡቕ ናብራ ከም ዝዓቢ እያ ገይራ። ኣነ እውን ትምህርተይ ኣዝየ እንዳተገደስኩ ብጽቡቕ ትምህርተይ እንዳተኸታተልኩ ናብ ዩኒቨርሲቲ ኣተኹ። ኣብ ዩኒቨርሲቲ ደሓን ዝኾነ ነጥቢ ድሕሪ ምምጻእ፣ ካብ ከተማ ርሕቕ ዝበለ ገጠር ብምህርና እየ ተወዚዐ። ዋላ እኳ ምስቲ መጀመርታይ ምዃኑ፣ ምስቲ ሓድሽ ዓዲ ጽምዋ ተደሚርዎ መጀመርታ እንተኸበደኒ፣ ኣብ ዕላማይ ብምጽናዕ ግን ምምህርና ስርሐይ እንዳሰራሕኩ፣ ኣብቲ ዓዲ ናይ ዓቕመይ ንእሽተይ ገዛ ብምክራይ፣ ካብ ስርሐይ ናብ ገዛይ፣ ካብ ገዛይ ናብ ስርሐይ እንዳተመላለስኩ ርጉእ ናብራ እንዳመራሕኩ፣ ኣብ ግዜ ዕረፍተይ እውን ንገዛና እንዳተመላለስኩ ህይወተይ ክመርሕ ድሕሪ ምጽናሕ፣ ብመሓዙተይን ብመሳርሕተይን ዝተላለኽዎ ወዲ ሕቶ ፍቕሪ ከቕርበለይ ዝጀመረ። እቲ ወዲ ሽሙ ጠዓመ ዝበሃል ኮይኑ፣ ከም ሽሙ ጥዑም ባህርያት ዝውንን፣ ህድእ ዝበለን ተፈታዊ ሕብሪ ቆርበት መልክዕን ዘለዎን እዩ። ጠዓመ ብተደጋጋሚ ሕቶ ፍቕሪ እኳ እንተቕረበለይ፣ ዋላ እኳ ዝጽላእ ባህርያት ኣየርኣየሉ፣ ኣነ ግን ተሃዊኸ ክውስን ስለ ዘይደለኹ፣ ግዜ ሃበኒ እንዳበልኩ ድሕሪ ዝተወሰነ ግዜ ብመሓዙተይ ድፍኢት፣ ማለት ጥዑይ ሰብ እዩ ቅረብዮ፣ ክትፈትውዮ ኢኺ ብዝብል ተደጋጋሚ ዘረባ ከይሰማዕኩ፣ ባዕለይ ድሕሪ ሚዛን ምውሳድ ናይ ሕቶ ፍቕሩ ብኣወንታዊ ተቐበልክዎ። ወግዓዊ ፍቕሪ ሀይ ኢልና ምስ ጠዓመ ጀመርና። ጠዓመ ኣብቲ ዝሰርሐሉ ዓዲ ጽቡቕ መነባብሮ ዘለዎ ሰብ ኮይኑ፣ ኣቦኡ ብሕማም ሞተ። ካብዛ ዓለም ምስ ተፈለየ ምስ ኣዲኡን ምስ ሓንቲ ሓፍቱን ዝነብር ኮይኑ፣ ዋላ እኳ ጽቡቕ ርክብ ኣይሃልዎ፣ ኣብ ደገ ዝነብር በደ ዝብጽሖ ሓደ ሓዊ እውን ኣለዎ። ጠዓመ ናይ ስድርኡ ገዛ ብዝሕ ዝበለ ስለ ዘለዎ፣ እቲ ገዛ እንዳካረየ ናቱ ስራሕ ጽርበትን ዕንጸይትን ማለት ፈለኛሞ ዝነባበር ሰብ እዩ ነይሩ። ምስ ጠዓመ ጽቡቕ ህይወት ድሕሪ ምጅማርና፣ ከይጽመወኒ ገዛ እንዳመጸ ምስ ምቁራት ዕላሉ ከይጸመወ ጽቡቕ ናይ ህይወት ፍቕሪ ከስተማቕሮ ድሮ ከይተረድአና ኣብቲ ዓዲ ዓመትን ፈረቓን ድሕሪ ምጽናሕ ዕረፍተይ ስለ ዝኣኸለ ናብ ገዛ ተመለስኩ። ገዛ ምስ ተመለስኩ ናይ ዕረፍቲ ግዜ ምስ ስድራይ ጽቡቕ ግዜ እንዳሕለፍኩ፣ ኣደይ ቁሩብ ናይ ጥዕና ጸገም ስለ ዝገበረት፣ ዋላ እኳ ዕረፍተይ ወዲኤ ናብ ስራሕ ዝምለሰሉ ግዜ እንተኣኸለ፣ ብናይ ኣደይ ናይ ጥዕና ጸገም፣ ማለት ኣነ ሓንቲ ውላዳ ስለ ዝነበርኩ፣ ክምለስ ኣይከኣልኩን። ርክብና ምስ ጠዓመ ብቴሌፎን እዩ ኮይኑ፣ መዓልታዊ እንዳደወለ ደሃየይ እንዳሓተተ፣ ምቁራት ቃላት ናይ ፍቕሪ እንዳመገበ ካብ ጎነይ ኣይተፈለየን። ይኹን እምበር ኣነ እንታይ ከም ዝኾንኩ ክርድአኒ ብዘይከኣል ነገር ኣብ ልዕሊኡ ዘለኒ ፍቕሪ ከም በረድ ክዝሕል እዩ ጀሚሩ። ጠዓመ ባዕሉ እንተዘይደዊሉ ምድዋል ከቋርጽን ዋላ ደዊሉ ቴሌፎን ዘይምቕባልን ናተይ ኢለ እየ ጀሚረዮ። ጠዓመ ብተደጋጋሚ ምቕባል ምስ ኣብኸዎ ከይረብረበ ብቴክስት እንዳጸሓፈ፣ "እንታይ እየ በዲለ ክሳብ ክንድዚ ትኸትኒ? ኣነ ከይተረድአኒ ዝበደልኩኺ እንተሎ ኣረድእኒ" እንዳበለ ክጽሕፈለይ እዩ ዝጀመረ። ኣነ እውን ምስ ነብሰይ ድሕሪ ምዝርራብ፣ ንምንታይ ሓዲኡ ዘይነግሮ ድሕሪ ምባል፣ ሓደ መዓልቲ ደዊለ ምኽንያት ከይነገርኩ ርክብና ኣብዚ ከም ዘብቅዐ ሓቢረ ቴሌፎነይ ዓጸኹ። ጠዓመ በዚ ተስፋ ከይቆረጸ መዓልታዊ ምድዋል እኳ እንተዘየቋረጸ፣ ኣነ ግን ልበይ ሸፊቱ ድሮ ኣዒንተይ ናብ ካልእ ከቋምታ ግዜ ኣይወሰዳን። እቲ ድሮ ክጥምቶ ዝጀመርኩ ወዲ ኣብ ኣነ ዝነብረሉ ገዛውቲ ዝነብር ኮይኑ ሳሚ እዩ ዝበሃል። ቀይሕ ቆማት ኩርዕ ዝበለ ወዲ እዩ። ኣብ ገዛውትና ብምጥማት ዝጀመረ ሌላና ካብ ግዜ ናብ ግዜ ተቐራሪብና ድሮ ከም ዝተፋተና ኣዒንትና እየን ክምስክራ ዝጀመራ። ናተይ ኣቀራርባ ዘስተባህለ ሳሚ ሕቶ ፍቕሪ ከቕርበለይ እዩ ዝጀመረ። ኣነ እውን ፈትየዮ ስለ ዝነበርኩ ሕቶኡ ተቐቢለ ናይ ጠዓመ ፍቕሪ ቀቢረ ሓድሽ ፍቕሪ ከስተማቕር ዝጀመርኩ። ምስ ሳሚ ቁሩብ ኣዋርሕ ኣብ ፍቕሪ ድሕሪ ምግባርና ከም ዝተጸበኽዎ ክኾነለይ ኣይከኣለን። ማለት ምስ ወነነኒ ፍቕሩ ክዝሕል ትዕቢት ዝዓይነቱ ባህርያቱ ከርእየንን ምስ ጀመረ ኩሉ ነገር ከጽልአኒ እዩ ዝጀመረ። ምስኡ እንከለኹ ባዕለይ ዝኸሰርክዎ ከም ጽብቕቲ ዕምበባ ዝከናኸነኒ ዝነበረ ጠዓመ ብምዝካር ክጠዓስ ጀመርኩ። ባህርያትና ክንሰማማዕ ስለ ዘይከኣልና ምስኡ ዝነበረኒ ርክብ ድማ ብሰላማዊ መንገዲ ተረዳዲእና ፍቕርና ዓጸና። ጠዓመ እውን ፍቕረይ ግዲ ወጺኡሉ ወይስ ቀቢጹ እዩ ምድዋል ምጽሓፍ ካብ ዘቋርጽ ኣዋርሕ እዩ ገይሩ። ኣነ ብውሽጠይ እንታይ ኮይኑ ጠፊኡ ምድዋል ኣቋሪጹ ክብል እየ ጀሚረ። ሃንደበት ግን ንዓይን ንዕኡን ትፈልጥ መሓዛይ ደዊላ ንጠዓመ ኣዲኡ ብሕማም ከም ዝዓረፈት ዝነገረትኒ። ኣነ እውን ብስንባደ ናብ ጠዓመ ብምድዋል ኣጸናኒዐ ሞባይለይ ዓጸኹ። ጠዓመ ድሕሪ ናይ ኣዲኡ ሓዘን ቁሩብ ድሕሪ ምርግግኡ ክድውለለይ ከም ቀደሙ ኣነ እውን ናይ ኣዲኡ ሓዘን ክረጋጋእ ከም ዘለዎ እንዳተዛረብኩ ከም ቀደምና ከነዕልል ክንደዋወል ኢና ዝጀመርና። ጠዓመ ድሕሪ ናይ ኣዲኡ ሞት ምስ ግዜ ድሕሪ ምርግጋእ ናብ ዝነበርናዮ ፍቕሪ ንመለስ፣ ኣነ ንሓዳርን ንናብራን እየ ዝደልየኪ፣ ናይ ኣደይ ሞት ድሕሪ ዓመት ምግባሩ መርዓ ንገብር እዩ ክብለንን ኣነ ብዘይካኺ ንኻልእ ሄዋን ዝጥምታ ኣዒንቲ የብለይን ክብለኒ እዩ ዝጀመረ። ኣነ እውን ብዝበለኒ ፍቕሪ ናቱ ድማ ስለ ዝደገሰንን ኣብ ሓሳቡ ብምስምማዕ ፍቕርና ክነሕድሶ ዝጀመርና። ኣብ ምዉቕ ፍቕሪ ምሕዳስ ከለና ንእሽተይ ሓፍቱ ብናይ ኣዲኣ ሞት ጠንቂ ዝመጸ ከቢድ ሕማም ዝሓመመት ካብ መዓልቲ ናብ መዓልቲ ሕማማ ስለ ዝኸበደ ኣዝዩ ክጭነቕ ጀመረ። ጠዓመ ናይ ሓፍቱ ሕማም ከይኣኽሎ እቲ በደ ዝውለድ ሓዋ ኣብ ደገ ዝቕመጥ ብዛዕባ ውርሻ ኢሉ ክርብሾ ጀመረ። ጠዓመ እውን ብሕርቃን ሕጂ ብዛዕባ ውርሻ ንዛረበሉ ግዜ ኣይኮነን። ሓፍትና ሓሚማ ኣብ ሕማቕ ኩነታት እያ ዘላ። እንተ ኽኢልካ ወጻኢታት ናይ ሕክምና ልዕሊ ዓቕመይ ኮይኑኒ ኣሎ ብምባል ዋላ እኳ እንተተዛረቦ እቲ ብኣደ ዝብጽሖ ሓዉ ግን ናይ ሓፍቱ ሕማም ዕጥጥ ከይበሎ ክመጽእ እየ ናብ ዓዲ ናይ ውርሻ ንግበር እንዳበለ ለይትን ቀትርን ክርብሾ ዝጀመረ። ጠዓመ እውን በቲ ሕማም ናይ ንእሽተይ ሓፍቱ በቲ ናይቲ በዲኡ ዝውለድ ሓዉ ብምጭናቕ ኢዱ ሂቡ ኣብ መስተ እዩ ክሕባእ ዝጀመረ። ዋላ እኳ መሬት ናይ ኣዲኡ ሸይጡ ንሕማም ሓፍቱ ክፍውስ እንተሓሰበ እቲ ገዛ ናይ ኣዲኡ ስለ ዝነበረ ብኣዲኡ ዝውለድ ብኣካል ክሳብ ዘይመጸ ከም ዘይከውን ስለ ዝፈለጠ ኣማራጺ ስኢኑ ልቸንሳ ኣትሒዙ ካብ ሰብ እዩ ልቓሕ ደልዩ ኮለል ክብል ዝጀመረ። እቲ ገንዘብ ግን ኣዝዩ ብዙሕ እኳ እንተኾነ ልቸንሳ ኣትሒዙ ገንዘብ ስለ ዝረኸበ ምስ ግዜ እንዳተጓየየ ሕማቕ ዕድል ኮይኑ ብሰንኪ ገንዘብ ኣብ ቀረባ ስለ ዘይጸንሖ ግዜ ስለ ዝወሰደ ሓፍቱ ጠዓመ እውን ነዲኣ ኣርኪባ ካብዛ ዓለም ብሞት ተፈለየት። ኣብ ውሽጢ ዓመት ዝኣክል ሞት ኣዲኡን ሞት ሓፍቱን ዝተደራረቦ ጠዓመ ለይትን ቀትርን ሓዘኑ ናብ መስተ ኮይኑ። ድሮ እኳ ሽግሩ ዘይፈልጥ ሰብ ተባላሽዩ ናይ መስተ እንድዩ ኮይኑ ሰኽራም ክብሎ እዩ ጀሚሩ። ኣነ እውን ብተደጋጋሚ እንዳደወልኩን ናብኡ ብተደጋጋሚ ብምኻድ ኣጆኻ መስተ መፍትሒ ኣይኮነን ኩሉ ክሓልፍ እዩ ኢለ ዋላ እኳ እንተጸናናዕክዎ ካብቲ ዝነበሮ ክወጽእ ግን ኣይከኣለን። ጠዓመ ብኽቱር ጭንቀት ናብርኡ ምስ መስተ ኮይኑ ተስፋ ቆሪጹ ኢዱ ሂቡ ነብሱ ኣሕሊፉ ማለት ነብሰ ቅትለት ብምግባር ብማሕነቕቲ ካብዛ ዓለም ብሞት ተፈልዩ። ድሕሪ ጠዓመ ህይወት ዓርዒሩኒ፣ ኩሉ ህይወት ብዓባያ ጸልማት ኮይናትኒ። ሰብ ጸሊኤ፣ ብፍላይ ወዲ ምቕራብ ኣብየ። ድሮ እኳ ጠዓመ ካብ ዝመውት 5 ዓመት ገይሩ። ዋላ እኳ ድሕሪ ጠዓመ ብዝተፈላለዩ ሰባት ናይ ፍቕሪ ሕቶ እንተቐረበለይ፣ ክሳብ ሕጂ ግን ምስ ማንም ወዲ ክቐርብ ኣይከኣልኩን። ልበይ ምስ ጠዓመ ፍቕረይ እየ ቀቢረዮ። ሕጂ ጓል 29 ዓመት ኮይነ ኣለኹ። ክሳብ እዛ እዋን እዚኣ ምስ ዝኾነ ወዲ ብዓይነ ፍቕሪ ኣይቀረብኩን። ናይ ጽባሕ እንታይ ከም ዘጋጥመኒ ኣይፈልጥን፣ ግን ክሳብ ሕጂ ግን ብሕታውነተይ ይሕሸኒ ብምባል በይነይ ነዛ ዓለም ይገጥማ ኣለኹ። ጽባሕ ንርእሳ ኢላ እያ ትወግሕ። ጽባሕ እንታይ ከም ዘጋጥም ኣይፈልጥን። ኣብ ሎሚ ኮይነ ንጽባሕ እንዳማዕደኹ ንህይወት ብተስፋ ይነብር ኣለኹ። ካብ ሓፍትኹም ፌበን። የቐንየለይ። ዛንታ ፌበን ኣብዚ ይዛዝም። ሞት ፍቕረይ ብዝብል ኣብ ሓቀኛ ሓቀኛ ታሪኽ ዝተመርኮሰት ዛንታ እየ ከዘንትወልኩም ጸኒሐ። ተኸታተልቲ እዛ ቻነል ክንከውን ላይክ፣ ሼር፣ ሳብስክራይብ ኣይንረስዕ። ሰሰናይ ንዓኹም።